ሰላም ፈነወ ኤር ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ትውዕሉ? ሎሚ ሰሉስ ባሕቲ ሓምለ ፍርቂ መዓልቲ ፈረቓ ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ልዋም ተኽለ። ክትከታተሉና ብኽብሪ እናዓደምኩ ድማ ከምቲ ልሙድ ብኣርእስተ ዜና ክፍልም። ኣብ ዞባ ማእከል ኣብ ህዝባዊ ምዝገባ ዝረአ ዝነበረ ምድንጓያት ንምፍታሕ ዘተባብዕ ስራሕ ተዓሚሙ። ኮማዊ ሆስፒታል ቤት ምኻ ዘድሊ ዓቕሚ ብምዕጣቑ ኣገልግሎት መጥባሕትን ሕክምና ዓይንን ጀሚሩ። ኣብ ኣስመራ ብቋንቋ ምልክት ዝሰልጠኑ መምህራንን ተምሃሮን ተመሪቖም። ሰራዊት እስራኤል ኣብ ወሽመጥ ቓዛ ዘካየዶ ደብዳብ ከም ዘሐየሎ ተገሊጹ። መንግስቲ ሩስያ ኣብ ልዕሊ ናይ ሓሶት ሓበሬታ ብምዝርጋሕ ከም ዝነጥፋ ዝኸሰሰን 15 ማዕከናት ዜና ኤውሮጳ እገዳ ወሲኑ። ኣሜሪካ ንእስራኤል ናይ ልዕሊ 500 ሚልዮን ዶላር ኣጽዋር ክትሸጠላ ከም ዝወሰነት ኣፍሊጣ። ናብ ዝርዝራቱ ክንሰግር፣ ኣብ ዞባ ማእከል ኣብ ቤት ጽሕፈት ህዝባዊ ምዝገባ ዝረአ ዝነበረ ምድንጓያትን ኮለልን ንምፍታሕ ክካየድ ዝጸንሐ ጻዕሪ ዘተባብዕ ውጽኢት ተረኺብዎ። ወኪል ኤና ዳንኤል ወዱን ዘዳለዎ ጸብጻብ ፊልሞን ዞሚ ከቕርቦ እዩ። ኣብ ዞባ ማእከል ኣብ ኣሃዱ ህዝባዊ ምዝገባ ዝረአ ዝነበረ ምድንጓያት ንምፍታሕ ዝተኻየደ ጻዕሪ ዘተባብዕ ውጽኢት ከም ተረኽቦ ኣብ ምምሕዳር ዞባ ማእከል ዳይረክተር ጨንፈር ህዝባዊ ምዝገባ፣ ማሕበራዊ ውሕስነትን መቓብራትን ኣቶ ኣብርሃም ተካ ገሊጹ። ቅድሚ ሕጂ ኣገልግሎት ክብሪ መዝገብ ንምርካብ ልዕሊ ሓደ ወርሒ ዝወስድ ዝነበረ ስራሕ፣ ኣብዚ እዋንዚ ምስ ምብራኽ ኣፍልጦ ህዝቢ፣ ኣብቲ ቤት ጽሕፈት ዝተኻየደ ኣወዳድባ፣ ምውሓስ ምንጪ ጸዓትን ምትእትታው ሓደስቲ መሳርሒታትን፣ እቲ ናይ ግዜ ንውሓት ናብ ሓደ ሰሙን ከም ዝወረደ ኣቶ ኣብርሃም ኣነጺሮም። እቲ ዞባ ዝገብሮ ኣብቲ ህዝቢ ኣፍልጦ ጎስጓስ፣ ንኡሳን ዞባታት ብፍላይ ኣብ ዝገብሮ ኣኼባታት ኣገልግሎት ክብሪ መዝገብ ንምውሳድ ቀሊል፣ ሓጺር ምዃኑ፣ እቲ ህዝቢ ክሓልፈን ዝግብኦ መንገድታት ካብቲ ዝነበረ ናይ ዝሓለፈ ዓመታት እንዳተመሓየሸ፣ እቲ ኣፍልጦ ናይ ህዝቢ፣ እቲ ቀደም ናይ ኣፍልጦ ሕጽረት እውን ነይሩ እዩ። ስለዚ እቲ ዝዓበየ ዝብሎ ኣነ እዚ። እቲ ካልኣይ ኣብቲ ውሽጥና ዝነበረ ኣወዳድባ እውን፣ ንኣባላትና እውን ቀጻሊ ርክብ፣ ቀጻሊ ምኽሪ፣ ቀጻሊ እሂን ምሂን እናተባሃልና ብውህደት ስለ ንሰርሕ፣ ብዓብዩ ብዓብዩ ከዓ ምስ ክፍሊ ስታስቲካውን ስርዓተ ሓበሬታን ብቐጻሊ ልዑል ዝኾነ ናይ ስራሕ ርክብ ስለ ዘለና፣ ቀረባት እውን ካብቲ ናይ ቀደም ዝተመሓየሸ ስለ ዝኾነ፣ ሳልሳይን ከዓ ገለ ገለ ኮምፒውተራትን ፕሪንተራትን እውን ስለ ዝተወሰኻና ብዝገበርናዮ ጻዕሪ እቲ ኣገልግሎት ጽቡቕ። ኣብ ዝሓለፈ ሽዱሽተ ኣዋርሕ እቲ ኣሃዱ 21,999 ምስክር ልደት፣ ልዕሊ 639 ምስክር መርዓ፣ 198 ምስክር ሞት፣ 81 ምስክር ፍትሕ፣ ሸሞንተ ምስክር ስድራ ቤት፣ 71 ነጻ ካብ መርዓ፣ 16 ምስክር ማሕበራት፣ ኣርባዕተ ድማ ምስክር መረጋገጺ ኤርትራዊ ነባርነት፣ ብሓፈሻ 23,142 ምስክር ወረቐት ከም ዝዓደለ ሰነዳቱ የነጽር። እዚ ልደት እዚ በርዝ ሰርቲፊኬት እንብሎ እዩ። ነብሲ ወከፍ ሰብ መኣስ ተወሊዱ፣ ኣበይ ተወሊዱ፣ ስድርኡ፣ ኣቦኡ፣ ኣዲኡ፣ ዕለት ልደቱ ዝነግር ኮይኑ፣ እቲ ዝበዝሐ ህዝቢ ዝግልገለሉ ዓይነት ልደት እዩ ማለት እዩ። እዚ ልደት እዚ እንተዘይሒዝካ ፓስፖርት ኹን ታሴራ፣ ቤት ትምህርቲ ስለ ዘይትግልገል፣ እቲ ቀንዲ ህዝቢ ብልዑል ዝጥቀመሉ ልደት እዩ። ስለዚ ኣብዚ ሽዱሽተ ወርሒ 21,999 ክብሪ ወይ ከዓ ምስክር ልደት ንብሎ፣ ብልምዲ ክብሪ ልደት ዝብሎ እቲ ሰብ እቲ ምስክር ልደት ዓዲልና ማለት እዩ። እዚ ስእሊ ዘይብሉ እዩ ማለት እዩ። ኣብ ገለ ገለ እዋን ከዓ ንኤምባሲታት ይኹኑ ዝተፈላለዩ ንኣገልግሎት ዝውዕል ከዓ ፎቶ ኣውተንቲኬት ዝበሃል ሕቶ እውን ኣሎ። እዚ ከዓ ኣስታት 126 ሰባት ብስእሊ ዝተሰነየ ተወሳኺ ማለት እዩ። ምስቲ ሓደ ክልቲኡ እዩ ዝወስድ፣ ክልቲኡ ክወስድ ስለ ዘለዎ ተወሳኺ ከዓ 126 ኣብዚ ሽዱሽተ ወርሒ ብስእሊ ዓዲልና ማለት እዩ። መርዓ ዝምልከት እዚ ካብ ምምሕዳር ይኹን ካብ ሚኒስትሪ ወጻኢ ጉዳይ ብመንገዲ ኤምባሲታት ዝመጹ ኣብዚ ከዓ ልዕሊ 639 ሰርቲፊኬት ዓዲልና። ናይ ሞት ሰርቲፊኬት ከዓ ሓደ 198፣ ፍትሕ መርዓ እንተሊ ፍትሕ ክህሉ ናይ ግድን እዩ። 81 ሰርቲፊኬት እዚ ምስ ቤት ፍርዲ ስለ ዝተኣሰር ኣብ ቤት ፍርዲ ዝተወሰነ ምዃኑ ኣረጋጊጽና ንዕድሎ ማለት እዩ። ስድራ ቤት እታ በበይኑ ክትወስድ ዝጸንሐ ኣብ ሓደ ገዛ ብጥርኑፍ ሓደ ናይ ስድራ ቤት ሰርቲፊኬት እውን ኣሎ ብሰንጠረዥ ዝተሰነየ። ከምዚኦም ከዓ ሸሞንተ ሰባት ሓቲቶም ወሲዶም። ካልእ ነፃ መርዓ ኣብ ደገ ዝነብሩ ዜጋታትና እዮም ብብዝሒ ዝጥቀምሉ። ኣብቲ ዘለዎ ሃገር ምርዕዋትን ዘይምርዕዋትን ካብ ውሽጢ ዝነበርኩም ዓዲ ስለ ዝበሃሉ፣ እዚ ብመንገዲ ሚኒስትሪ ወፃኢ ጉዳይ ምስ መፀ ኩሉ እቲ መስርሕ ምፅራይ ኣፃሪና ከዓ ኣስታት 71 ዜጋታት ከዓ ነፃ መርዓ ዓዲልና ማለት እዩ። ካልእ ነባርነት፣ ነባሪ ኤርትራ ምዃንካ ዘገድስ፣ ብዘይካ እቲ ኣብ ዞባ፣ ኣብ ኤርትራ ውሽጢ ሃገር ዝዕደል፣ ንደገ ዝዕደል ነባርነት ከኣ ኣሎ። ናይ ኤርትራ ነባሪ ምዃንካ ንዝተወሰነ ኣዋርሕ ዝሰርሕ ሰርቲፊኬት ኣለና። እዚ ከኣ ኣርባዕተ። ካልእ ማሕበር፣ እዘን ናይ ማሕበራት ብሓዘን ብሓጎስ ተጠርኒፎም ሓድሕዳዊ ምድግጋፋት ዝገብሩ ዜጋታት ዝሓትዎ ኣሎ። እዚ ከኣ ክሳብ 16 ዝኸውን ኣብ 6 ወርሒ። ብኣጠቓላሊ 23,142 ሰርቲፊኬት ዓዲልና። ሓላፊ ኣሃዱ ህዝባዊ ምዝገባ ኣቶ ተስፋልደት ሃብተሚካኤል ድማ፣ እቲ ስራሕ ብመርበባት ኮምፒውተርን ሰርቨርን ዝተሰነየ ብምዃኑ ኣሳልጦ ተረኺቡ ከም ዘሎ ብምጥቃስ፣ ሓሓሊፉ ዝረአ ምምልላስ ንምውጋድ፣ ተገልገልቲ ናብቲ ቤት ጽሕፈት ኣብ ዝመጽሉ ዘድሊ ሰነዳት ከማልኡን ከረጋግጹን ኣዘኻኺሮም። ብኮምፒውተራይዝ ዝተማእኸለ ስራሕ እዩ ዝስራሕ። ኣሳልጦ ኣለዎ። ከምዚ ትሪእዎ ዘለኹም ከኣ ኣብ ውሽጢ ክልተ ሰለስተ መዓልቲ ሰብ እቲ ኣገልግሎቱ ይረክብ ኣሎ። 16 ንኡሳን ዞባታት ከምኡ እውን መሻርኽትና ከም ቆንስላዊ ጉዳያት ተማእኺሉ ዝሰርሕ ቤት ጽሕፈት እዩ። እዚአን ክሰዳልና ከለዋ ከኣ እንተ ደኣ ምእኹልኒ ምዕሩይኒ እሩምኒ እንተ ደኣ ሰዲደናልና፣ እዚ ቤት ጽሕፈት እዚ ቤት ሰርቲፊኬት፣ ሰርቲፊኬት ምሃብ ጥራይ እዩ ስርሑ። እንተ ደኣ ኣብዚ መንጎ እዚ ደዳናጉዮ ምኽንያት እንተ ደኣ ክንርኢ ኮይንና ግን፣ በቲ መጀመርያ ክስረት ከሎ እቲ ክብሪ መዝገብ ወይ እቲ ኣብዚ ዝመጽእ ሰነዳት ንጹር እንተ ደኣ ኮይኑ፣ ደማትእ ኣይኮነን። ሰርቲፊኬት ነቲ ሰብ ንምሃቡ ቀሊል እዩ። ተገልገልቲ ብወገኖም፣ ቅድሚ ሕጂ ኣገልግሎት ንምርካብ ንልዕሊ ሓደ ወርሒ ይመላለሱ ከም ዝነበሩ፣ ኣብዚ እዋን እዚ ግን ኣብ ሓጺር እዋን ኣገልግሎት ይረኽቡ ምህላዎም ብምግላጽ፣ ኣብ መጻኢ ካብዚ ዝበለጸ ኣገልግሎት ክረኽቡ ዘለዎም ተስፋ ገሊጾም። ኣሰራርሓ ናይ ብሓቂ ብዙሕ ለውጢ እዩ ተገይርዎ ዘሎ ካብቲ ዝነበረ ማለት እየ። ተገልጋላይ ናይ ወርሒ፣ ናይ ወርሕን ሰሙንን፣ ናይ ወርሕን ክልተን ሰሙንን ቆጸራ ገለ ዝወሃብ ዝነበረ፣ ሕጂ ግን ናይ ሓደ መዓልቲ ቆጸራ ኮይኑ በቃ። ሰብ እውን የለን ከም ትሪእዎ ዘለኹም ኣብዚ ሰዓት እዚ ሰብ ኣዕለቕሊቑ ሪጋ ተኸንሸሎ መሊኡ ዋዕዋዕ እዩ ነይሩ። ግን ዋላ ሓደ ሰብ የለን። ምናልባት እቲ ናይ ሲስተም ገለ ዝኾነ ተቐየረ ነገር ኣሎ እየ ክብል ዝኽእል። ኣብ ዞባ ማእከል ዝርከብ ኮማዊ ሆስፒታል ቤት ምኻ ጠለባቱ እናተማልአ ብምምጽኡ ኣገልግሎት መጥባሕትን ሕክምና ዓይንን ጀሚሩ። ወኪል ርኤና ዮናታን ኣዕብዮን ዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ኮማዊ ሆስፒታል ቤት ምኻ ዝተማልአ ሕክምናዊ ኣገልግሎት ክህብ ክካየድ ብዝጸንሐ ጻዕሪ ዘመናዊ መሳርሒታትን እኹል ዓቕሚ ሰብን ብምዕጣቑ ኣገልግሎታት መጥባሕትን ሕክምና ዓይንን ከም ዝጀመረ ሜዲካል ዳይሬክተር ናይቲ ሆስፒታል ገሊጾም። ዶክተር ሰሎሞን ገብረዝጊ ንኤሪና ኣብ ዝሃቦ ሓበሬታ፣ እቲ ሆስፒታል ኣብ ርእሲ እቲ ልሙድ ንጥፈታቱ ኣገልግሎት ነጸርታ ዝተፈላለዩ ሕማማት፣ ኣልትራሳውንድን ኤክስሬይን፣ ኣገልግሎት ሕርሲ፣ ሕክምና ስንን ዓይንን፣ ክታበት ህጻናትን ኣዴታትን፣ ሕክምና ስነ ኣእምሮ፣ መርመራታት ቲብን HIV ኤድስን፣ ከምኡ እውን ዘመናዊ መርመራ መንሽሮ ኣፍ ክሳድ ማህጸን ክህብ ከም ዝጀመረ ኣብሪሁ። እዚ ሆስፒታል እዚ ብዝህቦ ኣገልግሎት እንዳገፍሐን እንዳሰፍሐን እዩ ዝኸይድ ዘሎ። ኣብ ሰዓት እዚ ዝወሃብ ኣገልግሎታት ክሳብ 21 ዲፓርትመንት ኣሎ። ኣብኡ ክሳብ 300 ዝኾኑ ኣባላት ኣለውና። ሽዱሽተ ናይ ውሽጣዊ ሕማማት ሓኻይም ዶካትር ኣለዉ። ሽዱሽተ ከዓኒ ናይ ስኒ ዶካትር ኣለውና ማለት እዩ። ክፍሊ ናይ ዘይተመሓላለፍቲ ሕማማት እሱ እቲ ዝዓበየ ኮይኑ፣ ድሕሪኡ ናይ ሕክምና ዓይኒ ኣሎ፣ ናይ ፊዚዮተራፒ ኣሎ፣ ናይ ክንክን ቅድሚ ሕርሲ ኣገልግሎት ኣሎ፣ ናይ ሕርሲ ኣገልግሎት እውን ይወሃብ እዩ። ናይ መርመራታት፣ ወለንታዊ መርመራታት ናይ HIV ን ካልእን ይግበር እዩ። ዝወሃብ ናይ ላቦራቶሪ ኣገልግሎት ብዙሕ እዩ። ኤክስሬይን ኣልትራሳውንድን እውን ይግበር እዩ ማለት እዩ። ንክንክን ቅድሚ ሕርሲ ብዝምልከት ዶክተር ሰሎሞን፣ ኣዴታት ካብ ኣርባዕተ ክሳብ ሸሞንተ ግዜ ክትትል ቅድሚ ሕርሲ ከም ዝገብራ፣ ሕርሲ ናይ ዝረኸባ ኣዴታት ቁጽሪ ድማ ብ20 ሚእታዊት ከም ዝዓበየ ኣፍሊጡ። ሕክምና ዓይኒ ካብ 2013 ክወሃብ ምጽንሑ ብምጥቃስ፣ ሎሚ ዓመት ዝተማልአ ኣገልግሎት ክተኣታቶ ብዝተኻየደ ጻዕሪ፣ ስሩዕ ኣገልግሎት መርመራን መጥባሕትን ክካየድ ከም ዝጀመረ፣ እዚ ድማ ንነበርቲ ናይቲ ከባቢ ዓብዪ ፍታሕ ከም ዝኾነ ኣነጺሩ። ጎኑ ጎኑ እውን ዘመናዊ ምርመራ መንሽሮ ኣፍ ክሳድ ማህፀን ይካየድ ከም ዘሎ ገሊጾም። ናይ ዓይኒ ሕጂ OPD ናይ ተመላሊሶም ዝሕከሙ ጥራይ ነይሩ ቅድሚ ሕጂ። ኣብዚ ዓመት እዚ ብዘተኣታተናዮ ድማ ናይ መጥባሕቲ ናይ ዓይኒ ንኽጅምር ተባሂሉ ብዙሕ ተሰሪሑ። ኣብ መወዳእታ ዝሓለፈ 3 ወርሒ ኦረዲ እቲ እኹል ዝኾነ ናይ መጥባሕቲ ኣገልግሎት ናይ ዓይኒ ጀሚሩ። ኣብኡ ክሳብ ሕጂ 60 ዝኾኑ ተሓከምቲ ናይ ዓይኒ ወይ ተገልገልቲ ናይ መጥባሕቲ ናይ ዓይኒ ተገይሩ ማለት እዩ። ኣብዚ ክረአ ከሎ ልዕሊ 85 ሚእታዊት ዘዕግብ ውፅኢት ናይ ምምሕያሽ ናይ ዓይኒ ተራእዩ ማለት እዩ። መርመራ ናይ መንሽሮ ናይ ክሳድ ማህፀን ዝበሃል ካብ ድጅምር ዳርጋ 3 ወርሒ እዩ ገይሩ። ግን እቲ ሙሉእ ብሙሉእ ካብ ሙሉእ ፅቡቅ ጌርና ካብ ንጅምሮ ዳርጋ ወርሒ ጌርና ኣለና። ኣብ ዝሓለፈ ወርሒ ክረአ ከሎ ኣብታ ናይ ወርሒ 5 ዝነበረት ማለት እዩ ክሳብ 50 ዝኾነ ኣዴታት ግቡእ ዝኾነ መርመራ ናይ ኣፍ ማህፀን ወይ ክሳድ ማህፀን መርመራ ተገይርለን። ኣብ መወዳእታ ዶክተር ሰሎሞን ኮማዊ ሆስፒታል ቤት መኻእ በብእዋኑ ብዝዓጥቆ ዘሎ መሳርሒታትን ሞያዊ ዓቕሚ ሰብን ኣገልግሎቱ ዓይነታዊ እናኾነ ከም ዝመጸ ብምጥቃስ ዜጋታት ብግቡእ ክጥቀምሉ ኣዘኻኺሩ። ኣብ ኣስመራ ካብ 3 ክሳብ 6 ኣዋርሒ ብቋንቋ ምልክት ዝሰልጠኑ 12 መምህራንን 55 ተምሃሮን ካልኣይ ደረጃ ቤት ትምህርቲ ደንደን ተመሪቖም። ብ29 ሰነ ኣብ ዝተኻየደ ናይ ምምራቕ ስነ ስርዓት ርእሰ መምህር እታ ቤት ትምህርቲ መምህር ዳንኤል ሃብተ እቲ ስልጠና ምስ ጽሙማን ብሓፈሻ ምስ ጽሙማን ተምሃሮ ድማ ብፍላይ ዝህሉ ናይ ምብህሃልን ምርድዳእን ጸገም ንምቅላል ዝዓለመ ከም ዝኾነ ኣብሪሁ። ኣብቲ ኣጋጣሚ ሰልጠንቲ ንዝቐሰምዎ ትምህርቲ ዘንጸባርቕ መሰናድኦታት ኣቕሪቦም። ካብ ጨንፈር ትምህርቲ ዞባ ማእከል መምህር ሓጎስ ኪዳነ ኣብ ዓመተ ትምህርቲ 2024/2025 እታ ቤት ትምህርቲ 14 ጽሙማን ተምሃሮ ተቐቢላ ከም ዘምሃረት ብምጥቃስ፣ ወለዲ ጽሙማን፣ ወለንታውያን መምህራን ቤት ትምህርትን ሰፊሕ ምይይጥ ብምክያድ ዝተወደበ ስልጠና ኣብ መስርሕ ምምሃርን ምስትምሃርን ዝጸንሐ ጸገም ጽሙማን ንምቅላል ዓቢ ተራ ከም ዘለዎ ኣረዲኡ። ተመረቕቲ መምህራንን ተምሃሮን ብግድኦም ስለቲ ብነጻ ዝረኸብዎ ስልጠና ምስጋና ድሕሪ ምቕራብ፣ ንዓመታ ኣብ ባይታ ክሰርሕሉን ፍልጠቶም ንምብራኽ ክቕጽልዎን ምዃኖም ኣረጋጊጾም። ኣብ ትሽዓተ ምምሕዳራት ከባብን 35 ዓድታትን ንኡስ ዞባ ሓልሓል ሰፊሕ መደባት ምዕቃብ ማይን ሓመድን ይካየድ ኣሎ። እቲ ካብ ዝሓለፈ ወርሒ ጥሪ ዝጀመረ ወፈራታት፣ ምስራሕ ከትርታትን ዛላታትን፣ ምጽጋን ጽርግያን መእለይ ውሕጅን ዘጠቓለለ ምዃኑ ሓላፊ ቤት ጽሕፈት ሕርሻ እቲ ንኡስ ዞባ ኣቶ ያሲን መሓመድ እድሪስ ሓቢሩ። ዛጊት 337,209 ሜትሮ ዛላ ብእምኒ፣ 181,257 ሜትሮ ዛላ ድማ ብሓመድ ኣብ ማይ ኩዖታትን ግራውቲ ሓረስቶትን ከም እተሰርሐ ብተወሳኺ ገሊጹ። ኣመሓዳሪ እቲ ንኡስ ዞባ ኣቶ ግርማጼን ኣብርሃ ብወገኑ፣ ጥብ ዝበለት ማይ ንምዕቃብ ህዝቢ ንዝገብሮ ዘሎ ንጥፈታት ብምምጓስ፣ መሬት ናብ ሓምላይ ንምቕያር በቲ ሓደ፣ እቶት ንምዕባይ ድማ በቲ ካልእ ዝካየድ መደባት ብዝለዓለ ከም ዝድፍኣሉ ኣብሪሁ። ወፋሮ ብግድኦም ዕላማ እቲ ስራሕ ስለ ዝግንዘቡ፣ ክራማት ክሳብ ዝጅምር ክቕጽልዎ ምዃኖም ኣረጋጊጾም። ኣብ ንኡስ ዞባ ድባርዋ ካብ 2 ክሳብ 3 ኣዋርሕ ብሰብኣዊ ክፍሊት ብሞያ ዝሰልጠኑ መንእሰያት ብ26 ሰነ ተመሪቖም። ሓላፊ ሃማማትኤ ኣብቲ ንኡስ ዞባ ኣቶ ዳዊት መንግስተኣብ፣ እቲ ብምትሕብባር ናይ ስራሕ መሻርኽቲ ተወዲቡ ብግብርን ክልሰ ሓሳብን ዝተዋህበ ስልጠና፣ ቴክኖሎጂ ኮምፒውተር፣ ስነ ጽባቐ ጸጉሪ ርእሲ፣ ትልሂት፣ ቀዳማይ ረድኤት፣ ከምኡውን ምትካል ናውቲ ጸሓያዊ ጸዓትን ምዝርጋሕ መስመራት ኤሌክትሪሲቲን ዘጠቓለለ ነይሩ። ሓላፊ ሃማማትኤ ዞባ ደቡብ ኣቶ ግርማይ ገብሩ ብወገኑ፣ ሰልጠንቲ ነቲ መባእታዊ ትምህርቲ ብግብርን ልምድን ከማዕብልዎ ኣዘኻኺሩ። ኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለሃይማኖት ኣብ ዘስምዖ ቃል፣ መንእሰያት ጎኒ ጎኒ ኣካዳሚያዊ ትምህርቶም ሞያ ንኽዓጥቁ ሃማማትኤ ንዘካየዶ ዘሎ ጻዕሪ ብምምስጋን፣ መንእሰያት ብግቡእ ክጥቀምሉ ተላብዩ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ሰራዊት እስራኤል ኣብ ወሽመጥ ቓዛ ዘካየዶ ደብዳብ ከም ዘሐየሎ ተገሊጹ። እዚ ዝተሓበረ፣ እስራኤል ትማሊ 30 ሰነ ኣብ ዝተፈላለየ ከባቢታት እቲ ወሽመጥ ብዝፈጸመቶ ደብዳብ፣ ዝበዝሑ ቆልዓ ሰበይቲ ዝርከብዎም ብውሕዱ 95 በርጌስ ድሕሪ ምቕታላ እዩ። እቲ ደብዳብ ሰብኣዊ ረድኤት ኣብ ዝዕደለሉ ቦታታትን ቤት ትምህርትን ከም እተኻየደ ዝሓበሩ ጸብጻባት ሓያሎ ካልኦት ከም ዝቖሰሉ እውን ኣረዲኦም። ውድብ ሕቡራት ሃገራት እቲ ኣብ ልዕሊ ሰብኣዊ ረድኤት ንምርካብ ዝተኣከቡ ፍልስጤማውያን ዝፍጸም ዘሎ መጥቃዕቲ ብምኹናን ነቲ ፍጻመታት ብዝምልከት ቅልጡፍን ናጻን መርመራ ክካየድ ጸዊዑ ኣሎ። ሰራዊት እስራኤል ካብ 17 ሰነ ጀሚሩ ሰብኣዊ ረድኤት ኣብ ዝዕደለሉ ቦታታት ብዘካየዶ ዘሎ መጥቃዕቲ ብውሕዱ 580 ፍልስጤማውያን ከም እተቐትሉ ጸብጻባት ጥዕና ወሽመጥ ቓዛ የነጽር። እስራኤል ካብ መወዳእታ 2023 ኣብ ልዕሊ ወሽመጥ ቓዛ ተካይዶ ብዘላ ኣልማሚ ደብዳብ ሓያል ኣህጉራዊ ተቃውሞን ኩነኔን ይመጻ ከም ዘሎ ዝፍለጥ እዩ። በቲ ወፍሪ ዛጊት ልዕሊ 56,000 ከም እተቐትሉን ኣስታት 130,000 ከም ዝቖሰሉን እዩ ዝሕበር። መንግስቲ ሩስያ ኣብ ልዕሊ ናይ ሓሶት ሓበሬታ ኣብ ምዝርጋሕ ከም ዝነጥፋ ዝኸሰሰን 15 ማዕከናት ዜና ኤውሮጳ እገዳ ወሲኑ። ሚኒስትሪ ጉዳያት ወጻኢ ሩስያ ትማሊ 30 ሰነ ኣብ ዘውጽኦ መግለጺ፣ እቲ ስጉምቲ መልሰ ግብሪ ናይቲ ኤውሮጳዊ ሕብረት ኣብ ልዕሊ ሓያሎ ማዕከናት ዜና ሩስያ ዘጽንዖ እገዳ ከም ዝኾነ ሓቢሩ። እዚ ኣብ ልዕሊ ማዕከናት ዜናን መራኸቢ ብዙሃንን ሩስያ ጸኒዑ ዘሎ እገዳ ምስ ዝለዓል፣ ሩስያ ነቲ ኣብ ልዕሊ ማዕከናት ዜና ኤውሮጳ ዝወሰደቶ ውሳኔ ዳግመ ግምት ከም እትገብረሉ እቲ ሚኒስትሪ ብተወሳኺ ኣነጺሩ። ይኹን እምበር፣ ኣየኖት ማዕከናት ዜና ኤውሮጳ እገዳ ከም እተወሰነለን ዘነጽር ዝርዝር ሓበሬታ ዛጊት የለን። ኤውሮጳዊ ሕብረት ብ24 ለካቲት ኣብ ልዕሊ ሸሞንተ ማዕከናት ዜና ሩስያ ምድስካል ፍቓድ ፈነወ ዘጠቓልል መበል 16 ዙርያ እገዳ ከም ዘጽደቐ ዝዝከር እዩ። መንግስቲ ሩስያ ነቲ ብኤውሮጳዊ ሕብረት ኣብ ልዕሊ ሃገሩ ክጸንዕ ዝጸንሐ ተደጋጋሚ ዙርያታት እገዳ መልሰ ግብሪ ክህበሉ ከም ዝጸንሐ ጸብጻባት ይሕብሩ። ኣሜሪካ ንእስራኤል ናይ ልዕሊ 500 ሚልዮን ዶላር ኣጽዋር ክትሸጠላ ከም ዝወሰነት ኣፍሊጣ። ትካል ምትሕብባር ድሕነት ምክልኻል ኣሜሪካ፣ DSCA፣ ኣብ ዘውጽኦ መግለጺ፣ እቲ ኣጽዋር ቦምባታትን ተተኮስትን ከም ዘጠቓልል ሓቢሩ። እቲ መሸጣ እስራኤል ስግኣታት ንምምካት ዘኽእል ዓቕሚ ንምምዕባል ዝዓለመ ከም ዝኾነ እቲ ትካል ብተወሳኺ ሓቢሩ። እቲ ውሳኔ ብባይቶ እታ ሃገር ማለት ኮንግረስ ከም ዝጸደቐ ቤት ጽሕፈት ምክልኻል ፔንታጎን ኣፍሊጡ ኣሎ። እዚ ስጉምቲ እዚ ንቅልውላው ዞባ ማእከላይ ምብራቕ ዘጋድድ ከም ዝኾነ እዮም ናይ ቀረባ ተዓዘብቲ ዝጠቕሱ ዘለዉ። እስራኤል ኣብ ወርሒ ጥቅምቲ 2023 ኣብ ልዕሊ ወሽመጥ ቓዛ ኲናት ክተካይድ ካብ እትጅምር ንደሓር፣ ኣሜሪካ ልዕሊ 22 ቢልዮን ዶላር ወተሃደራዊ ደገፍ ከም ዝገበረትላ ጸብጻባት ይሕብሩ። መንግስቲ ካናዳ ኣብ ልዕሊ ኩባንያታት ቴክኖሎጂ ኣሜሪካ ወሲንዎ ዝጸንሐ ቀረጽ ዲጂታላዊ ኣገልግሎት ክስርዞ ምዃኑ ኣፍሊጡ። ሚኒስትሪ ፋይናንስ እታ ሃገር ትማሊ 30 ሰነ ኣብ ዘውጽኦ መግለጺ፣ ሃገሩ ምስ ኣሜሪካ ከተካይዶ ንዝጸንሐት ንግዳዊ ዝርርብ ንምስጓም ነቲ ስጉምቲ ክትወስድ ከም ዝወሰነት ሓቢሩ። ቀዳማይ ሚኒስተር ማርክ ካርኒን ፕሬዚደንት ኣሜሪካ ዶናልድ ትራምፕን ክሳብ 21 ሓምለ ኣብ ንግዳዊ ስምምዕ ንምብጻሕ ዝዓለመ ዝርርብ ዳግማይ ክጅምሩ ከም እተሰማምዑ እቲ ሚኒስትሪ ብተወሳኺ ገሊጹ። ካናዳ ኣብ ቀረባ እዋን ቀረጽ ዲጂታላዊ ኣገልግሎት ዝስርዝ ሕጊ ከም እተኣታቱ እውን ኣነጺሩ። ፕሬዚደንት ኣሜሪካ ዶናልድ ትራምፕ ከም መልሰ ግብሪ ናይቲ ካናዳ ኣብ ልዕሊ ትካላት ቴክኖሎጂ ኣሜሪካ ክትውስኖ ዝሓሰበት ቀረጽ ዲጂታላዊ ኣገልግሎት፣ ምስቲ ሃገር ከካይዶ ዝጸንሐ ንግዳዊ ዝርርብ ከም ዘቋረጾ ብ27 ሰነ ምሕባሩ ዝፍለጥ እዩ። እቲ ካብ ትማሊ 30 ሰነ ጀሚሩ ኣብ ግብሪ ክውዕል ተወጢኑ ዝነበረ ቀረጽ ዲጂታላዊ ኣገልግሎት ካናዳ፣ ከም ኣማዞን፣ ጉግልን ሜታን ዝኣመሰላ ኩባንያታት ኣሜሪካ ካብ ካናዳውያን ተጠቀምቲ ካብ ዝረኽብኦ እቶት 3 ሚእታዊት ቀረጽ ክኸፍላ ዝጠልብ እዩ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ኣብ ዞባ ማእከል ኣብ ህዝባዊ ምዝገባ ዝረአ ዝነበረ ምድንጓያት ንምፍታሕ ዘተባብዕ ስራሕ ተዓሚሙ። ኮማዊ ሆስፒታል ቤት ምኻእ ዘድሊ ዓቕሚ ብምዕጣቑ ኣገልግሎት መጥባሕትን ሕክምና ዓይንን ጀሚሩ። ኣብ ኣስመራ ብቋንቋ ምልክት ዝሰልጠኑ መምህራንን ተምሃሮን ተመሪቖም። ሰራዊት እስራኤል ኣብ ወሽመጥ ቃዛ ዘካየዶ ደብዳብ ከም ዘሐየሎ ተገሊጹ። መንግስቲ ሩስያ ኣብ ልዕሊ ናይ ሓሶት ሓበሬታ ኣብ ምዝርጋሕ ከም ዝነጥፋ ዝኸሰሰን 15 ማዕከናት ዜና ኤውሮጳ እገዳ ወሲኑ። ኣሜሪካ ንእስራኤል ናይ ልዕሊ 500 ሚልዮን ዶላር ኣጽዋር ክትሸጠላ ከም ዝወሰነት ኣፍሊጣ። ንስለ ምክትታልኩም የመስግን። ምስ ተረፍ መደባት ኤሪ ቲቪ ክሓድገኩም እየ። ብወገነይ ግን ብሩህ መዓልቲ።